ሕራይ፣ ክቡር ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን፣ ህሉው ኩነታት ኮሮና ቫይረስ ኣብ ዞባ ደቡብ ሓበሬታ ክትበና ፍቓደኛ ብምዃንካ፣ ከምኡውን ንዝገበርካልና ምትሕብባር ኣቐዲምና ብስም ሰማዕቲ ድምፂ ሓፋሽ ነመስግን። ብምቕጻል ኣብቲ ሕቶታት ንኽንኣቱ፣ ኣብ ዞባ ደቡብ ላዕለዋይ ዕማም ምክልኻል ለበዳ ኮሮና ቫይረስ ከመይ እዩ ተወዲቡ ዘሎ? ከምኡውን ስርሑ ብኸመይ የሰላስል ኣሎ? እዚ ከም መእተዊ ሓበሬታ ክትበና ብፈለማ። ኣብ ዞባ ደቡብ እቲ ውዳበ፣ እቲ መምርሒ ዝህብ ዝቆጻጸር ኣካል ውሕድ ብዝበለን ብዝጸበበን እኳ እንተኾነ፣ እቲ ስትራተጂ ናህና ናይ ኣወዳድባ ወይ ናይ ውዳበ ስትራተጂ እንታይ እዩ? እዚ ሕማም እዚ ንዝኾነ ዝፈሊ ዘይኮነ፣ ኣዝዩ ተላባዕን ሰፊሕ ዝርግሐ ከምጽእ ዝኽእልን ስለ ዝኾነ፣ ነቲ ንምቁጽጻሩ ዝግበር ከኣ ዝሰፍሐ ኣወዳድባ፣ መጀመርታ ካብ ላዕሊ ክሳብ ባይታ ኣብ ዓዲ ዘሎ፣ ኣብቲ ውልቀ ሰብ ዘሎ ኣወዳድባ ክህሉ፣ ብኡ መጠን ከኣ እቲ ንዕኡ ዝካየድ ምቁጽጻር ክግበር ምእንቲ፣ መጀመርታ ዞባ እቲ በመሓዳሪ ዞባ ዝእለ ኮይኑ፣ ኩሎም እቶም ኣገደስቲ ኣካላት ሕክምና ብቐንዱ፣ ፖሊስ፣ ጸጥታ፣ ሃማደኤ፣ ሃኮስኤ፣ ልዕሊ ኩሉ ከኣ እቲ ናይ ህግደፍ ውዳቤታት ወዘተ፣ ማሕበር መንእሰይ እውን ከም ዝበዝሐ መንእሰያት ኣብ ምቁጽጻርን ኣብ ምእላይ ናይ ህዝብን ስለ ዝደጋገፉ፣ ነዚ ባይታ ገይሩ እዩ ዝውደብ ኣብ ዞባ ደረጃ ማለት እዩ። ካብኡ ብኡ መጠን ከኣ ኣብቲ ንኡስ ዞባ በቲ ቅርጺ ናይቲ ትካላዊ ምምሕዳራዊ ትካላዊ ኣቃውማ ናህና ንዑ እዩ ኩሉ ግዜ ዝስዕብ ማለት እዩ። እቲ ኣብቲ ከባቢ ዘሎ ኣዛዚ ወይ ኣዘዝቲ ናይ ህዝባዊ ሰራዊት ከኣ ይሳተፉ እዮም። ምኽንያቱ ንሳቶም እውን ንባዕሎም ንነብሶምን ንከባቢኦምን ኣብ ምሕላው ተራ ስለ ዘለዎ ማለት እዩ። ከምኡ ናለ ኣብ ንኡስ ዞባ ልክዕ ብናቱ ኣቃውማ ይንእስ እምበር፣ ልክዕ እቶም ኩሎም እቶም ዝውደቡ ኣባላት ወይ ከዓ ዝሰርሑ ኣባላት ኣብኡ እውን ስለ ዘለዉ ከምኡ እዩ። ሕጂ ካብኣ ንታሕቲ እያ ኣዝያ ኣገዳሲት። ንሳ ከዓ እቲ ንኡስ ዞባ ኣብ ትሕቲኡ ምምሕዳር ከባቢታት ዝበሃላ እየን ዘለዋ። እተን ምምሕዳር ከባቢታት ከዓ ሓንቲ ዓባይ ዓዲ ተኾይና ምምሕዳር ከባቢ ክትከውን ትኽእል እያ። መብዛሕትአን ግን እንታይ እየን፣ ካብ ክልተ ንላዕሊ፣ ካብ ሰለስተ ንላዕሊ ክሳብ 10፣ 15፣ 18 ዓድታት ኣብ ነንኣሽቱ ዓድታት ፋሕ ዝበላ ኣብ ሓደ ከባቢ ተልየን እውን ዝጥርንፍ እዩ። ስለዚ ኣብኣ እያ እታ ውዳበ ክትሕይል ክትውደብ ንገብራ። ምኽንያቱ እሳ ስለ ዝኾነት እታ ዝያዳ ተቖጻጻሪ ናይ ምንቅስቓስ ሰብ፣ ጋሻ ዝመጽእ ሰብ፣ እሶም ባዕሎም ካብ ዓዲ ናብ ዓዲ፣ ካብ ዓዲ ናብ ከተማ ክንቀሳቐሱ ከለዉ ክገብርዎ ዝግባእ ማለት እዩ፣ ምቁጽጻር ማለት እዩ፣ መቆጻጸሪ ናይ ምንቅስቓስ እዚኢታት ኣገዳሲ ስለ ዝኾነ፣ እቲ ውዳበ ክሳብ ዓዲ እዩ ዝወርድ፣ ኣብ ታሕቲ ማለት እዩ። ምኽንያቱ እቲ ስልጣን እንታይ እዩ? ኣመሓዳሪ ዞባ ተልካስ፣ ኣመሓዳሪ ንኡስ ዞባ ትብል፣ ኣመሓዳሪ ከባቢ ትብል፣ ኣብ ታሕቲ ዓዲ ከዓ ኣናበርቲ ዓዲ ዝበሃሉ ኣለዉ። እሶም ነቲ ዓዲ ዘነባብርዎ ማለት እዩ። ስለዚ እዚኦም ኩሎም ሓላፍነት ኣለዎም ኣብ ምትግባር ናይቲ ሃገር ዘውፅኦ መምርሒ ማለት እዩ፣ ወይ ከዓ ብደረጃ እቲ ላዕለዋይ ናይ ኮሮና ቫይረስ ቆይሙ ዘለዎ ሃገር፣ ድሕሪኡ ኣብቲ ዞባ ዘሎ ንቁፅፅርን ንዝተፈላለየ መምርሒታት ናይ ትግባረ ሓይልን ዝህብ ሓጋዚ ኣካል እቲ ኣወዳድባ ከም ዝገለፅኩ እዩ። ፅቡቕ። ሕጂ እቲ ኣወዳድባ ካብ ዝለዓለ ክሳብ ዓዲ እዩ ወሪዱ ዘሎ። እዎ። ሕራይ ኣቶ ሃብተኣብ፣ ዞባ ኣብ መወሸቢ ማእከላት ዝካየድ ዘሎ ንጥፈታት ኣተሓሕዝኡ ብኸመይ ክግለጽ ይከኣል? እወ፣ መወሸቢ ቦታ ሕጂ ደይኮነ፣ ኣቐዲሙ እንዲ ቅድሚ እዚ ስፍሕ ዝበለ ኣብ ኮም፣ ኣብ ኮታስ ከምዚ ሕጂ ዘለዎ መድረኽ ከይበጻሕና ከለና፣ ካብ መሰረቱ ክምስረት ከሎ ብገፊሑ እቲ ኤንትሪ ማለት መእተዊ ቦታታት ካብ ዶብ፣ ምኽንያቱ መጀመርታ ንውሽጢ ይኮናን ዝያዳ ንርኢ ነርና። ነቲ ካብ ደገ ዝመጸና ኢና ዝያዳ መቆጻጸሪ ክህሉ ኣለዎ፣ ካብኡ እዩ ዝመጸና ኢልና ብስትራተጂ ርኢናዮ ማለት እዩ። ሕጂ ነዚ ክትቆጻጸር ተኾይኑ እተን መእተዊ ቦታታት፣ እተን መንገድታት፣ ዓበይቲ መንገድታት፣ ንዕአን ዝሕግዘአን መንገድታት ወዘተ ጸኒዑ ካብ መጀመርታ ኣይደንጎናን። እዚ ሓበሬታ ናይ ኮሮና ቫይረስ ምስ መጸ፣ ኣቐዲምና ኢና ኣቒምናዮ ነርና ነዚ ማለት እዩ። ሕጂ እቲ ቀንዲ ብደገ ዝመጻና እዩ። እሱ እውን ሕጂ ናብ ውሽጢ እትልና ኣብ ውሽጢ ግድን ሓደ ሓደ ኣብ OPD ማለት ኣብ ሕክምና ክረኣዩ ከለዉ ዝርከቡ ዘለዉ፣ ካብኡ ዝነቐለ እዩ ማለት እዩ። ደረጃ ወሲኹ ማለት እዩ። እንታይ ማለት እዩ? እቲ ብደገ ዝመፅን እቲ ውሽጢ ዝላኸፍን ወይ ከዓ ዝልከፍን እዚ ክልቲኡ ኮይኑ ሕጂ እቲ ምቅላስ ማለት እዩ። ብዝያዳ ሕጂ ንሕና ኣብ ዝተረኸበ ረኸብ እንተ ደኣ ስድራ ቤት ኮይኑ ኣብ ገዝኡ እዩ ከም ዝውሸብ ይግበር እዩ ክሳብ እቲ ሕክምናዊ መረጋገፂ ዝግበረሉ። እንተ ደኣ ከምኡ ዓይነት ዘይምችእ እንድሕሪ ኮይኑ ግን ናብተን መውሸቢ ቦታታት እየን። እዚአን ከዓ ብሃገር ደረጃ ተፀኒዐን ካብ መጀመርታ እሰን እየን ነይረን። ማለት ብሰንዓፈ እንድሕር ጀሚርካ፣ ብሰርሓ እንድሕር ጀሚርካ ናብ ጠሩና ትኸይድ፣ በቲ ዶብ ተኸቲልካ ማለት እዩ። ካብ ጠሩና ከዓ ንእንዳ ገርጊስ ወይ ከዓ ፈራስ መረባዕ ዝበሃል ኣሎ፣ ናብኡ እቲ መውሸቢ ኣሎ። ካብኡ ከዓ ኣብ ማይ ምነ፣ ኣብ ማይ ምነ ኣሎ። ካብ ማይ ምነ ሰጊሩ ከዓ ናብ ዑበል ከዓ ኣሎ። ገዛ ድንጉር ዝበሃል ሓደ እዩ፣ ቆላ ማለት እዩ። ካብኡ ነዚ ዘሕይል፣ ነዚ ከዓ ዝከታተል፣ ምክንያቱ ስፍሓት ስለ ዘለዎ፣ ፅንኩርነት ናይ ቦታ ስለ ዘሎ ከዓ ነቲ ብሸነኽ ምዕራብ፣ ብሸነኽ ባርካ ክመፀና ዝኽእል፣ ጋሽ ባርካ መፀና ዝኽእል ዝቆፃፀር ከዓ ኣብ ማይ ድማ መውሸቢ ኣሎ። ማይ ድማ ማለት ኣብቲ ከባቢኡ ዝባን ደብሪ ዝበሃል ኣሎ፣ ማለት ዝባን ሃገር ዝበሃል ኣሎ። ኣብኡ ከም ሓደ መውሸቢ ቦታ ኣለና ማለት እዩ። ስለዚ እዚ እቲ ዓንኬል ናይ መቆፃፀሪ ማለት እዩ፣ መወሸቢ ቦታ። ስለዚ ብኔው ዝመፀ ኣብኣ ውሸብ፣ ኣብ ውሽጢ ሰሊኹ ዝኣተወ እውን ዝተረኽበ ኣብኡ ውሸብ፣ ንዕኡ ከዓ እቲ ዝግባእ መርመራ ግበረሉ ማለት እዩ። ኣብኡ 14 መዓልቲ ምስ ገበረ ድሕሪኡ እቲ ናቱ ክስታይ ተወሲዱ ይረአ ማለት እዩ። ኩነታት ይፍለጥ። ስለዚ ኣብኡ ንዕኡ መፈላለዪ ቁሩብ ክሕግዝ ዝኽእል ኣብቲ ክበዝሓካ ከሎ ካብታ ቀንዲ መውሸቢ ቦታ ወፂኻ እውን ኣብ ቤት ትምህርታት ሕጂ ትምህርቲ ስለ ዘየሎ ኣብኡ ትገብሮ ኢኻ። ምክንያቱ በብዝመፀሉ ምእንቲ ክትዕቅቦ ክትውሽቦ ማለት እዩ። እንተደይኮነ ዘድሊ ቴንዳታት ሓደ ሓደ ማለት እዩ፣ ብዙሕ ኣይኮነን ግን፣ ቴንዳታት ኣሎ። እቲ ዘድልዮ ካልእ ማይ፣ ካልእ ትሕተ ቅርፂ እዚኢታቱ ብመጠኑ ኣለዎ ማለት እዩ። ስለዚ ብከምዚ እዩ እቲ ቁፅፅር ዝግበር። ብኔው ዝመፀ ኣብ ኣቱ፣ ብየማን ናይዛ መስመር እዚኣ ዝመፀ፣ ናይዛ ነቁጣ እዚኣ ዝመፀ ትኡ ዘሎ ሓለዋ ናይ ህዝባ ሰራዊት ድዩ ህዝቢ ድዩ ካልእ ድዩ ዝረኸቦ ኣብኣ እዩ ሒዝዎ ዝመፀ። ገሊኣቶም ኣቐዲሞም እውን ዝፈልጡ ወይ ካብዚ ክኸዱ ከለዉ ዝፈልጡ ወዘተ ተኺሎም እውን ናብቲ መወሸቢ ቦታ ባዕላቶም ዝመፁ እውን ኣለዉ፣ ውሑዳት ማለት እዩ። እቲ ዝበዝሐ ግን ሕጂ ኣብዚ ሕጂ እዋን ብፍላይ ካብ ኔው ተኣኪቡ ተታሒዙ ማለት ካብቲ ዝመፆ ዝተፈናቐሎ ቦታ ስለ ዝመፅእ ናብዚ ቦታ እዚ ቀጥታ ይውሸብ ማለት እዩ። እወ። ከምዚ እዩ ዘሎ በብመኣዝኑ። እወ። ሕጂ እቲ ህዝቢ ኸ፣ ነዞም ከምዚ ኢሎም ዝመፁ ወይ ከዓ ብስልኳ ዝመፁ ሒዙ ናብ መወሸቢ ማእከላት ናይ ምኻድ እቲ ንቕሓቱ ክሳብ ከመይ ኣሎ፣ ከመይ ክግምገም ከኣል? እወ፣ እታ ውዳቤ ክሳብ ታሕቲ ዝበልኳ፣ ቁፃር ክሳብ ታሕቲ ብውልቀ ሰብ ደረጃ እውን ዝበልኳ፣ እዚ ሕጂ እቲ ናይቲ ሕማም ኩነታት ኣብ ግምት ምእታው ኣብ ገሊኡ ዋላ ኣደ ንወዳ፣ ኣቦ ስድራ ንናቱ ሰብ፣ እንታይ ምዃኑ እቲ ሓደጋ ብፍላይ ሕጂ እቲ ኣብ ኮማዊ ሓደ ሓደ ኣብ ኮም ክርክብ ምስ ተጀመረ፣ ምልኻፍ ምስ ተጀመረ፣ እዚ ንባዕሉ ንዕኡ ኣዛይድዎ ኣሎ። ስለዚስ እቲ ሰብ ባዕሉ ሓደ እቲ ምምሕዳር ከባቢ፣ እቶም ኣናበርቲ ዓዲ ስርሖም እሱ እዩ። እቲ ህዝቢ እውን፣ እቲ ሰብ እውን ኣብቲ ከባቢ ዘሎ። ስለዚ ንሓድሕዱ ተመላሊኡ ተደጋጊፉ እዩ ነዚ ዝገብሮ። በዚ ከዓ እዩ እቲ ማለት ናብቲ መወሸቢ ቦታ ዝውሰድ ማለት እዩ። ራእይ ኣመሓዳሪ፣ ካብዘን ናይ መወሸቢ ማእከላት ከይወፃና፣ ኣብዘን ዝሓለፈ 11 ኣዋርሕ ኣብቲ ዞባኹም ዝተረኣየ መልከፍቲ ኮሮና ቫይረስ፣ ማለት ካብቲ ሕማም ዝሓወዩ ኣብ ምክትታል ዝርከቡ ብኸመይ ክግምገም ይከኣል? እዎ፣ ይወርድ ድይብ እንድዩ። ሕጂ እቲ ብጉጅለ ዝመፅእ ብስራሕ ከይዱ ዝፀንሐ ክመፅእ ከሎ፣ እዚ ሕጂ ብጉጅለ ኣብቲ መወሸቢ ቦታ እውን ኣይኣቱን እዩ። ኣብ ናቱ ቦታ ወሺብካ ክረአ ከሎ ብርክት ብዝበለ መንገዲ እዩ ብጥሙር ዝነብር። ኣብ ሓደ ከባቢ ምግብንኡ ካልእ ካፍቴሪኡ ወዘተ እዚኢታት እኩብ ዝኾነ ማለት ቀሊል ነቲ ሕማም ንምስጋር ምቹእ ባይታ ዘለዎ እኩብ ዓሚል እንድሕር ረኺቡ፣ ብርክት ዝበሉ ኣብ ሓደ እዋን፣ ብርክት ዝበሉስ ኣብ ሓደ እዋን ክተሓዙ ትርኢ። ኩሉ ግዜ ግን እቲ ሓውዩ ዝወፅእ እዩ ዝበዝሕ። ስለዚ እቲ ብዝሒ ንሱ እንተኾነ ምስቲ ብዝሒ ናይ ድውሸብ እዩ ዝኸይድ ማለት እዩ። ክብ ለጠቕ ዝብል ኣዝዩ ብዙሕ እንድሕሪ መርመራ ተገይሩ እሞ ክውሸብ ዘለዎ ዝተጠርጠረ እኩብ እንድሕሎ ኮይኑኻ እቲ ኣብ ሕክምና ድኣቱ ይበዝሕ። እቲ ናፃ ኮይኑ ሓውዩ ዝፋኖ ከዓ ይውሕድ። እንተ ደኣ እቲ ዝኣቱ ውሑድ ኮይኑ ከዓ እቲ ድወፅእ ብዙሕ ይኸውን። ስለዚ ምስቲ መልከፍትን ምስቲ ዝግበር ክንክንን ክሳራ የለን። እቲ ሓደ ኔጋቲቭ ዳርጋ የለን ኢኻ ትብል። ስለዚ እቲ ዝኣቱን ዝወፅእን ምስቲ ተለኺፉ ተወሺቡ ፀኒሑ ድሓር ሕክምና ምስ ተገብረሉ ምስ ተረኽበ ናብ ሕክምና ዝኣቱ፣ ኣብ ሕክምና ከዓ ክንክን ተገይሩሉ በቲ መዓልቱ በቲ ናቱ ዕለት ማለት ሓውዩ ዝወፅእ እዩ። ዳርጋ ግን ኣብ ሕክምና ኣትዩ ዘይወፅእ የለን። ባህል ክሳብ 120፣ 130 ዝወፅሉ እዋን ኣሎ። ሕጂ ብሓደ እዋን ካብቲ ዞባ ማለት። ፅቡቅ ሕራይ ኣቶ ሃብታብ፣ ኣብዚ ዝሓለፈ ወርሒ ታሕሳስ ናይ 2020 ማለት ዓሚ እውን ክንብሎ ንኽእል እንዲና፣ ብላዕለዋይ መምርሒ ሓይሊ ዕማም ኮሮና ቫይረስ ዝወፀ መምርሒ እዚ ናይ ኣፍንጫን ኣፍን መሸፈኒ ማስክ ምሕላው ርሕቀት ኣብቲ ዞባ ተግባራውነቱ ብኸመይ ይግለጽ? ብፍላይ እዚ ናይ ማስክ ኣቕርቦቱ ወይ ከዓ ተጠቃምነቱ ብኸመይ ክግምገም ይከኣል? እዘን መምርሒ እዚአን ቀዳማይን ካልኣይን እንድን ጣንጣን እየን ወፅአን፣ ክልተ መምርሒ እየን። ሕጂ እቲ ቅድሚኡ ዝወፅእ ዝነበረ መምርሒ ካብዚ ዝሰንፍ እውን ኣይነበረን። ንኩሉ ኣኪብና ኢና ርኢናዮ እዚአን ምስ መፃ። እንታይ እዩ ተሪፉ ነይሩ ዘይተባህለ? እንታይ እዩ ተሪፉ ነይሩ መምርሒ ዘይወፀሉ? ዳርጋ ኩሉ ወፂኡ እዩ ነይሩ እዩ። ብእኩብ ብጥሙር ክኸውን ይኽእል። ሕጂ ዝያዳ ዝተወሰነ ነገራት ሽዑ ዘይተዳህበሉ፣ ንኣብነት እዚ ማስክ ትብሎ ዘለኻ ሕጂ እዚ መሸፈኒ፣ እሱ ሕጂ ዋላ ኣብ ሚድያ ይኹን ኣብ ካልእ ብዙሕ ኣገዳስነት ከም ዘለዎ ይውሕድ እምበር ከምዚኡ ገለ ዓይነት ስለ ዝነበረ ነቲ ኣገዳስነቱ ኣውሒድዎ ነይሩ። በቲ ኣብቲ ፐርሰፕሽን ወይ ኣብቲ ናይ ሰብ ኣገዳስነቱ ስእሊ ኣንኢስዎ ነይሩ። እዚአን መምርሒ እዚአን ምስ ወፃ ግን ብግብሪ ከዓ ለበዳዊ ዝኾነ መልክዕ ክረአ፣ ብፍላይ ድማ ኣብ ኣስመራ ኣብ ማእከል ክረአ ምስ ጀመረ፣ ኣብቲ ካልእ ከም በዓል ሰርሓ ኣብዚ ንሕና ዶብ ኣብ ገሊኡ ቦታታት እውን ምስ ተራእየ እቲ ስግኣት እናዓበየ ከይዱ። ዝያዳ ናይ ሰባት ምንቅስቃስ ናይ ሰባት ምስ በዝሐ፣ ነቲ ንሕልዎ ዝነበርናስ ክንሕልዎ ከም ዘይንኽእል ምስ ኮነ ስግኣት ስለ ዝመፀ እዚ መምርሒ እዚ ወፂኡ። እዚ ምውፅኡ ንሕና ኣሐጒስና እዩ። ስለዚ ንሕና ምስተን ካልኦት ዞባታት እውን ነቲ ንገብሮ ንወስዶ ስጉምታት ከነውህዶ ፈቲና ኢና። ንኣብነት ዞባ ማእከል ከም ናይቲ መምርሒታት መሪሕ እንድሕር ወሲድና እቲ ኣብኡ ዝግበር ምስዚ ንሕና እውን ምስዞም ህዝቢ እዚኦም ኩሉ ግዜ ምስኦም ስለ ዝዋስኡ ኩሉ ነቲ መምርሒ ወሲድና ነቲ ናቶም ኩነታት ናብ ግምት እቲና ኣዚና እቲ ሓይሊ ዕማም እቲ ብዙሕ ፃዕሪ ብምግባር እንታይ ምክልኻል ክግበር ኣለዎ ዝብል እዚ ኣዝዩ ኣድቂቕና ኢና ርኢናዮ። ብዝበለፀ ንሕና ክሳይ ዝገበርና ኣብ ምንቅስቃስ ናይ ሰብን ብሽግለታን ብዛዕባ መሸጣ ሕርሻ እቶት እኽሊ፣ ኣሕምልቲ፣ ፍረታት እንታይ ይግበር፣ ከመይ ይግበር፣ ካብኡ ወሲኽና እንታይ ኢና ክንርኢ ፈቲና ንመጓዓዝያ ዝምልከት። ኣብ መጓዓዝያ ሕጂ ንኣብነት ሓደ ንፁር ዝኾነ መምርሒ ፖሊሲ ሕጊ ኣለና ኣብ ኤርትራ። እዚ ሕጂ ኣይንጥቀመሉን። ኣብ መጓዓዝያ ሲ ዝኾነ እቲ ዝዓበየ ጠንቂ ንለበዳ ንምሕዋስ ካብ ውሽጢ ኢትዮጵያ መፂኡ ኣብ ዶብ መፂኡ ኣብ መንደፈራ ንኣብነት ተመፂኡ ወይ ኣብ ዓዲ ኳላ ተመፂኡ ወይ ማይ ምነ ተመፂኡ ቁሉብ ኣቢላ ኣስመራ ተእትዎ ኣብ ውሽጢ 1 ሰዓት ኣብ ውሽጢ 2 ሰዓት እንታይ እያ ተይልካና ዓባይ ማኪና ጥሒሱ። ምክንያቱ ኣብቲ ጋቢና ድዩ ኣብቲ ገለ ድዩ ፀቃቂጦም ኩለን ዓበይቲ መካይን ወይ ከዓ ሜድዩም ዝኾና ዘን ከም ኢሱዙ ገለ ዝበሃላ ናይ ፅዕነት መካይን ኩሉ ናተን ናይ መፅዓኒ ሸፊነን ቴንዳ ዘይነበረንካ ቴንዳ ገይሮም መፅዓኒ ኣቑሑት ገዲፈን መፅዓኒ ሰብ እየን። ካልእ እዞም ቦክስ በዚ ርሕቕ ዝበለ ገጠራት በዚ ማይምነ ወዘተ በዚ ዓረዛ ወዘተ እንድሕር ከይድካ ከዓ ኩሎም ቦክስ ከዓ ከምዚ ናይ ሱዳን ናብ ጎላጎል ዝጥቀሙ መጓዓዝያ ኣገባብ ኣብ ድሕሪኣ 20 30 ሰብ ፅዒና ተጠሊዓ። ከምኡ እዩ። ቁፅፀራ ኣይነበረ፣ መንገዲ ይነበሮ፣ ካራ ኣይነበረ። ዓበይቲ መካይን እውን ንፅዕነት ናፃ እዩ፣ ፅዒነን ካብ ናብ ክኸዳ ናይ ሰብ መጓዓዝያ ስለ ዘይኮና ተባሂሉ በቲ መንግስቲ ንዝተዋህበ ናይ ስራሕ ናፅነት ኣቢዝ ገይሮሞ ንዕኡ ከም ድላይካ ኣብ ዝኾነ ፀይቀ ምጥቃም ማለት እዩ። ሓደ ሓደ ናይ መምርሒታት ናይ ዝተዋህበ ፍቓድ ቀዲሕካ ምትምያን ሓደ ክልተ እውን ተረኺበ ነይሩ። እቲ መንቀሳቐሲ። ኣብቲ መንቀሳቐሲ ዘይሕጋዊ ዝኾነ ወዘተ ከምኡ ዝኣምሰለ ሓያሎ ስለ ዝነበረ ነዚ ኩሉ ብምሉኡ ገምጊምና፣ ካብቲ ቀደም ዝነበረ ብዝተፈለየ ብዝሓየለ መንገዲ ነቲ መምርሒ ነቲ ኣዋጅ ናይ መንግስቲ ንዓባይ መኪና ሓደ ሰብ እውን ክትፅዕን የብላን ካብቲ ዝተኣዘዘቶ ወይ ከዓ ዝተመዘዘቶ ዝተዋህባ መሰል ናይ ምጥዓን ዝብል እኹል ዝኾነ መብት ኣለዎ። እኹል ዝኾነ ነዚ ኩሉ ክንጥቀመሉ ይፀናሕና። እዚ ኩሉ ግዜ እሰን ከዓ እቲ ዝኸበደ ፀይቂ ዝገበርኦ ከዓ እሳተን እየን። ካልእ እቶም ሰብ መሰል ዝወሃቦም ፍቓድ እተን ማኪና ምክንያቱ ማእቶታዊ እዩ። ኮሚደረ ከብፅሕ፣ ኣራንሺ ከብፅሕ፣ ኣሕምልቲ ከብፅሕ፣ ንከተማ ንዕዳጋ እኽሊ ከብፅሕ ተባሂሉ ዝተዋህቦ ፍቓድ ኮድ 1 እዘን ኩለን ሃይሉክስ ገለ ዘለዋኻ ናይ መፅዓንን መስፈሪ ናይ ሰብን ዘለዎ በቃ ኣብ ሓንቲ እብረ 5,000 6,000 ዝረኽብሉ ናይ እቶት ናይ ፍሪኦም ኣይገደሶምን። በታ ፍረ ፍቓድ ወሲዶም ከመይ ኢሎም ፀይቂ ይገብሩ። እዚኣ እታ መክሰቦም ይእክቡ እያ ነይራ፣ እታ ዝሓለፈ ተመክሮ ማለት እዩ። ነዚ ኩሉ ገምጊምና መሰረት እቲ ኣትሪሩ እቲ መምርሒ ሓደ ብሓደ እውን ኣፅፍፍ ኣቢሉ ኣምፂዎ ዘሎ ንከምዚኣ ከምዚኣ ከምዚኣ ዝብል ሂብዎ ዘሎ ንዕኡ ኣብ ግምት እቲና ኣብዞም ዝብለካ ዘለኹ ንመጓዓዝያ ዝምልከት ይኹን ንምንቅስቃስ ናይ ንኣሽቱ ናይ ውልቀ ማኪና እዞም ኮድ 1 ዝምልከት ኣገባብ ፍቓድ መንቀሳቐሲ ምሃብ ኣብ ላዕሊ ኣብ ንኡስ ዞባ ኣብ ዞባ ኣብ ንኡስ ዞባ ካብ ንኡስ ዞባ ናብ ንኡስ ዞባ ካብ ኣብ ውሽጢ ንኡስ ዞባ ካብ ዓዲ ካብ ዓዲ ንከተማ ወዘተ ዝምልከቱ ኩሎም እዚኦም ሕጂ በታ ቅርፂ ዓንተወይ ዝገለፅኳ ንዕኡ ዝኸውን ሜካኒዝም ናይ ቁፅፅር ከዓ መምርሒታት ኣውፂና ኣሎ ማለት እዩ። ምስኡ ተወሲኹ ከዓ እቲ ኣወዳድባ ናይቲ ተግባርን ናይቲ ቁፅፅርን ከዓ ጌርና ማለት እዩ። ሕጂ ይኸይድ ኣሎ፣ እዚ ንሰርሓሉ ኣለና። ግን ሓደ ሓደ ዝተረፈና ኣሎ ማለት እዩ። ምስ ገለ ናይ ወረቓቕቲ ድዩ ናይ ገለ ነቲ ክሳብ ታሕቲ ናይቲ ህዝቢ ኣብ ኣነባበርቲ ዓዲ ውልቀ ሰብ ካብ ዓዱ ናብ ካልእ ዓዲ ካብ ዓዱ ናብ ከተማ ንብረቱ ክሸይጥ ድዩ ካልእ ድዩ እዚኢታት ንባዕሉ መንቀሳቐሲ ከም ዝህልዎ ኣዳሊና ክንህቦ ሕጂ ንሰርሕ ኣለና ማለት እዩ። ንፁር ክኸውን እዩ፣ ኣብ ኩሉ ከዓ ሓደ ዓይነት ክኸውን፣ ልዕሊ ኩሉ ከዓ ዘፍረዮ ክሸይጥ፣ ናይ ከብቲ ንሓድሕዱ ምልውዋጥ፣ መሸጣ ክገብር፣ ምክንያቱ ካሽ ክረክብ ወዘተ። እዚኢታት ከዓ ኣብ ከተማታት እቲ ኣፍ ደገታት ተፀኒዑ ብውሕዱ ኣብ ሓደ ከተማ ካብ ሰለስተ ክሳብ ኣርባዕተ ዝኸውን ኣብ ደገ ወፃኢ ካብቲ ከተማ በብዝመፁ መኣዝን ብዝወሓደን ምእንቲ ክኸውን ኣብ ክንዲ ኣብ ሓንቲ ናይ ዕዳጋ ተኣኪቡ ዝሸይጥ ብከምኡ ኣገባብ ክኸይድ ከዓ እዚ እቲ ምምሕያሽ ዝገበርናዮ ነቲ ኩነታት ኣብ ግምት ኣእቲና ማለት እዩ። ስለዚ ብሓፈሻ እዚ እዩ ነተን ክልተ መምርሒ ብዓቢ ተገዳስነት ርኢናስ ንድሕሪት ተመሊስና እውን ነተን ካልኦት መምርሒታት ምስአን ሓዊስና እንታይ ሓድነትን እንታይ ፍልልይን ኣለዎ ርኢና ብእኡ ከነፅንዖም ፈቲና። ኣብ ትግባሪአን ድማ እሰን መምርሒ እየን፣ እሰን ሕጊ እየን፣ ኣዋጅ እየን። ነቲ ኣዋጅ ግን መተግበሪኡ ኢና ከዓ ኣውራ ተገዲስና ሰሪሕናሉ። ሕጂ ኣብ ተግባር ኣሎ፣ ምግምጋም ኣድልዮ ይኸውን፣ ክንሪኦ ኢና ማለት። ሕራይ፣ ኣቶ ሃብተኣብ፣ እዚ ናይ መጓዓዝያታት ምቁፅፃር ኣብ ኬላታት በሎ በሎኮታት፣ ነዚ መምርሒ ዝጠሓሱ፣ ዝተታሕዙ ወይ ዝተቐፅዑ ክጥቀስ ይከኣል ዶ? ዝተረኽቡ ኣለዉ ዶ? እወ፣ ኣሎ፣ ኣሎ፣ መሊኡ። ሕጂ እሞ እቲ መጓዓዝያስ መምርሒ ኣለዎም። ካብ ንንእሽቶ ማኪና ኹን ንዓባይ ማኪና ኹን ካብቲ ዝተባህለ ኣብቲ መጓዓዝያ ዝሃቦ ፍቓድ ምሽ ኣሎ? ኣሎ። ፍቓድ ክትሰርሖ ዘለዋ መምርሒ ኣሎ። ካብኡ ወፃኢ እንድሕር ከይዳ፣ ንኣብነት ዓባይ ማኪና ካብኡ ወፃኢ እንድሕር ከይዳ 10,000 ተቐፂዓ 3 ወርሒ ኮፍ ትብል። ከምኡ ተረኺበን ኮፍ ዝበላ ኣለዋ። ንኣሽቱ መኪና፣ እወ፣ ናይ ገዛ እንድሕሪ ካብቲ ዝተባህለ ወፃኢ ነገር ወይ ከዓ ዘይሕጋዊ ነገር እንድሕር ተረኪቡ ኮፍ እያ ትብል። ከምኡ ዝኣምሰለ ብጣዕሚ ፅፉፍ ወከዓ፣ ነዚ ሕጂ ንሕና እንደልዮ ዘለና ዝኸይድን ዝሰማማዕን መምርሒ ኣሎ። ክሳብ 6 ወርሒ ማኪና ኮፍ ትብለሉ ኩነታት ኣሎ። ሕጂ ከምዚኢታት ዓይነት እንከሎ ኢና ንሕና ዘይተጠቐምና። ድሓር ግን ተፈሊጡ ንሚኒስተር መጓዓዝያ መራኸቢታትን ኣነ ተወኪሰ። ከምዚ ከሎስ ንምንታይ ኢና ዘይንጥቀመሉ? ኣነ ሕጂ እዚ ሲ ዋላ ሓንቲ ኣይፍለጥን ነይሩ። ድሓር ነቶም ኣብዚ ዘለዉ ምሳና ዝምልከቱ ናይ መጓዓዝያን ወዘተ ንዖም ረኪብና ናቶም ተቆፃፀርቲ ኣለዎም። ሕጂ እቲ መስመራት ኣለዉ። ብጀካ እቲ ፖሊስ፣ ብጀካ እቲ ፀጥታ፣ ብጀካ እቲ ካልእ ማለት እዩ ምምሕዳር፣ ብጀካ እቲ ናይ ወረቐት ኣወሃህባ ንገብሮ ምቁፅፃር ንሰሪቑ ዝኸይድ፣ ዋላ እውን ፍቓድ ተዋሂቦ ካብቲ ፍቓድ ወፃኢ ንዝኸይድ፣ ዝቆፃፀሩ ኣለዉ። ሕጂ ኣይሰርሐን ኣፀቢቑ፣ ኣብቲ ንደልዮ ደረጃ ኣይበፅሐን ኣሎ። ምኽንያቱ ትርኢ ኢኻ ሓደ ሓደ ሰባት ተፀቢዮም ምስ ዓበይቲ መካይን ይኸዱ ከም ዘሎ ንርኢ ኢና። ነዚ ዝቆፃፀረ ኣዝና ንተኣማመነን ዝነበርና ከዓ ክልተ ብሎክ እየን፣ ናይ ደቀ ብሓረን ናይ መንደፈራን። ሕጂ ንሳቶም ይቆፃፀሩ እዮም። እቲ ናቶም፣ ኩሉ እቲ ንሕና ንጥቀመሉ ኣገባብ ከዓ ኣብ ፕላስቲክ ኣእቲና ከይበላሾ እንታይ ከም ዝመስል፣ እንታይ እቲ መምርሒ ክሳብ ነፍሲ ወከፍ ንኡስ ዞባን ኣብ ነፍሲ ወከፍ ንኡስ ዞባ ዘሎ ፀጥታን ፖሊስን ተዋሂብዎ እዩ። ብዘይካ እዘን ክልተ ዝብለካ ዘሎ ዓበይቲ እዋ። ተቆፃፀርቲ ብሎኮታት ኣለዋ። ሕጂ ኣብኡ ከዓ እንታይ እዩ ዝግበር? ኣብቲ ዳሕራይ ተለሚዱ ነይሩ። ዋላ ንሳቶም ከማን ኣብኡ ከለዉ ማዕለሽ ይኺዱ ደሓን። ዋላ ባዕሎም እንታይ ይብሉኻ፣ ክትሓልፍ ከለኻ ንሕና ባዕልና ብኡ ክንንቀሳቐስ ከለና ተማልኡልና እንደብሉና። ሕጂ ረኣዮ እቲ ኣቢዩዝ ወይ ከዓ እቲ ነቲ ሕጊ ዘይምኽባር። ሕጂ እንታይ እዩ እንዳተለምደ፣ ምስ ደሓን እዩ፣ ደሓን፣ ተማልእዎ ገለ ዓይነት ይመፅእ ማለት እዩ። ሕጂ እሱ እውን ፅኑዕ ክኸውን ዋላ ተተገብረ እንታይ እዮም ዝገብሩ? በዚ መንጉዳ ንኣብነት ናይ መንገዲ መንደፈራ ተመፂኻ ኣብ ታሕቲ ወርዱ ብእግሮም ሓልፉ ኣብ ኔዎ ከይዱ ከዓ እቲ በዓል ማኪና ይፅበዮም ማለት እዩ። ከምኡታት ነይሩ። ሕጂ ብተዛማዲ ሓይሽ ክኸውን ግን እንደገና ሪቫይዝ ምግባር ምቁፅፃር ከምዚ ሓሓሊፍካ ኣዳህሊልካ ምቁፅፃር የድልዮ ኸውን። ከም ዝበልኩኻስ ኣብ ምስራዕን ኣብ ምትእትታውን ፀኒሕና ኣብ ተግባረሉ ሕጂ እንደገና ከዓ ገምጊምና እቲ ኩነታት ርኢና። እቲ መቅፃዕቲ ግን ናይ መጓዓዝያ ናይ ብሓቂ ብቁዕ መምርሒ ናይ ሃገር ከለና ኢና ተሳቂና ነይሩ። ሕጂ ግን ብኡ ትግበር ኣሎ። ሕራይ ኣቶ ሃብተኣብ፣ ኣብዚ ከምዚ ክንጠቕሶ ዝፀናሕና እዚ ሰንኪ ተለባዒ ኮሮና፣ ሕማም ኮሮና ቫይረስ ኣብ ማሕበራዊ ንጥፈታትና ከም መርዓ፣ ቀብሪ፣ ካልእ ጉዳያትን ብውሱን ቁፅሪ እንተዘይኮይኑ ተገቲኡ ኣሎ። እዚ በቲ መምርሒ መሰረት ማለት እዩ። ሕጂ እዚ ኣብቲ ዞባ ብኸመይ ተታሒዙ ኣሎ ናይዘን ክንጠቕሰን ዝፀናሕና ጉዳያት? ሕጂ ኣብዚኣ ሕቶኹም እውን ገለ መጠን ምስቲ መምርሒ መስቀሩ ፍልልይ ዘለዎ ኢኹም ጠቒስኩም ዘለኹም። እሱ ቀብሪ እዩ ካብ 10 ሰብ ዘይበዝሕ ዝብል። እዚ መርዓ ድዩ፣ ውራይ ድዩ፣ ተስካር ድዩ፣ ካልእ ኩሉ ብሰላም ዝግበር ዘበለ ክሰጋገር ኣለዎ እዩ ዝብል። ብውሑድ ክግበር ኣይብልን። እዎ፣ ኣይገበር እዩ ዝብል። እታ መምርሒ ከምኣ ትብል ሲ ብልክዕ ነዚኦም ከምዚኦም ዝኣምሰሉ ክሰጋገሩ። ንኣብነት ቁፅሪ 8 እንድያ ግድነታዊ ማሕበራዊ ኣጋጣሚታት ከም ቀብሪ ሓዘን ኣዝዩ ውሑድ፣ ካብ 10 ዘይበዝሑ ሰባት ጥራይ ይፍፀም። ክውንዘፉ ዝኽእሉ ካልኦት ኩሎም ማሕበራዊ ኣጋጣሚታት ግን ንኻልእ እዋን ክመሓላለፉ የድሊ እያ ትብል። ስለዚ ንሕና እንታይ ኢና ጌርና? ኩሉ መርዓ፣ ኩሉ፣ ኖርማል ማሕበራዊ ክስታይ ክሰጋገር ዝኽእል ኮታ ክሰጋገር። እቲ ናይ ሓዘን ናይ ካልእ እዚ ናይ ሞት ከዓ በዛ ትበሃል ዘላ ክፍፀም። ኣብዚ ሕጂ ጥሕሰት ትርኢ ኢኻ። ልዕሊ ኩሉ ኣብ መቃብር ሓርበኛታት ዝቕበሩ ኣብኡ ፖሊስ ሰዲድና፣ ክስታይ ክንገብሮ ንፍትን ኣሎ፣ ግን እሱ ይኮነን። ብመሰረቱ እቲ ነቲ ሕጊ ክኽብሮ ዝግባእ ብቐንዱ ሲ እዚ ኢታት ኣይሕሎን ኣሎ። ኣብዚ ሕጂ ጎስጓስ የድሊ። ልዕሊ ኩሉ ከዓስ ብቐንዱ ብዓበይቲ ማለት እዩ። ኣብ ገዛውቲ ተኸይድካስ፣ ሓዘና ትርኢ። ኣብዚ ጥራይ ዘይኮነ ዋላ ኣብ ኣስመራ ኣብ ፀበብቲ ካንሸሎታት 100 ሰድያ፣ 150 ሰድያ ሰሪዖም ኣብኡ ሓዘና ትገብሩ ትርኢ ኢኻ። ስለዚ እዚ ናይ ሓዘን ኣዝዩ ክፉእ ሕማቕ ነገር እዩ። ኣብዚ ብዝከኣለና ብኸምኡ ክንቆፃፀሮ ንፍትን ኣለና። ኣብ መርዓ እንድሕር ኮይኑ ይርሑቕ ማይ ምነ ይኹን ካልእ ይኹን ኣብ ዝኾነ ቦታ እንተ ደኣ ዘየሰጋገሮ ተሓቢኡ እንድሕር ክገብሮ ፈቲኑ እቲ ግቡእ መቕፃዕቲ ተዋሂብዎ እሱ ኣብ ማእሰርቲ ይኣቱ ውሑስ ገይሩ ይወፅእ፣ ከይደግም ከምኡ ዝኣምሰለ። ብከምዚ ኢና ሒዝናዮ ዘለና ማለት እዩ። እዚ ከምኡ ክግበር ከሎ ኣብ እቲ ናይቲ ተቆፃፃሪ ኣካል ዓቕሚ ወዘተ ወዘተ፣ እቲ ናይቲ ከባቢ ንሓድሕዱ እቲ ሰብ ደሓን እዩ፣ እዚ እንታይ ገለ ድብል እዚኢታት ኣብ ግምት ኣእቲኻ እቲ ምስራቕን ከምኡ ዝኣምሰለ፣ ብፍላይ ድማ ሕቡእ ዝኾነ ኣብ ርሕቕ ዝበለ ከባብን እዚኢታት የለን ማለት ኣይኮነን። ህሉ እዩ እብል ኣነ። ምክንያቱ ገለ ኣባላትና ኣበይ ኣለኻ ተልካ ዓዲ ክስቶ ኣለኹ፣ እንታይ ዳ ትገብር ከይድካ ተልካስ፣ እዋ ንእሽተይ መርዓ ነይራ ገለ ብለካ ነው። ካብ መንደፈራ ዝኣክል ሲ ናብ ርሑቕ ቦታ ከይድ ማለት። ስለዚ ከምኡ ዝኣምሰለ ኣሎ። እንተደይኮነ ግን ብንሕና እዚኣ ካብ ኩሉ ቀንዲ ተራኽብ ንሰብ ካብ ርሑቕ መፂኡ ሰብ ትራኸብ እዚኣ እያ። ናይ ቀብሪ ዋላ ነዚ ናይ መርዓ ቀብሪ ደሓን እያ፣ ሕጂ ዳርጋ ደሓን ኮይና ኣላ። እዚ ናይ መርዓ ብፍላይ ብጣዕሚ ክሳይ ጽቡቕ ኣይኮነን። እቲ ሰብ ክሳብ ክገብር እዩ ዝፍትን። ሕጂ ንሕና መካይን የድልያ ገለ የድልያ ኩሉ እዚ ዓጊትና ኢና። ንመርዓ ዝበሃል ዝኾነ ፍቓድ የለን። ቀደም ክልተ ሰለስተ ሰብ ኮይኖም ከም ዝገብሩ ሓንቲ መኪና ክልተ መኪና ምስ ተፈቒዱ ነይሩ። ሕጂ ይሰጋገር ኢሉ ስለ ዘሎ ዝፍቀድ መኪና የለን። ሕራይ ኣቶ ሃብተኣብ፣ ኣብዚ ብሰንኪ ኮሮና ቫይረስ ኩሉ ንጥፈታት ደው ኢሉ ኣሎ። ከምቲ መምርሒ ኣብ ዝሓለፈ እተን ቀዳማይትን ካልኣይትን ዝጠቐሶ፣ ኣብዚ እዚ ጠጠው ምባል ግን እዚ ማሕበራዊ ጸገማት ከም ዘለዎ ርዱእ እዩ። ኣብዚ ብሰንኪ ማሕበራዊ ጸገማት ድማ ኣብ ጸገም ዝወደቑ ወገናት ብህዝብን ምምሕዳርን ዝግበር ሓድሕዳዊ ምትሕልላይ ከምኡውን ምድግጋፍ ኣሎ ዶ? ኣብ ምሕጋዝ ብዓይነት ከምኡ እዚ ናይ ክራይ ገዛ ሕድገት ዝኣመሰለ ኣብቲ ዞባ ብኸመይ እዩ ዝካየድ ዘሎ? እወ፣ እዚ ሕጂ እቲ ናህሩ ኣብቲ ቀዳማይ ወዲኡ እንድዩ። ዋላ እቲ ምድጋፍ ንሰብ ገንዘብ ምስዳድ፣ ዋላ እቲ ብወጻኢ ዝስደድ ነበረ። እቲ ናህሪ ወዲኡ እዩ። ምክንያቱ እቲ ኣብ ወጻኢ ዘለዉ ንባዕሉ ኣብ ውሽጢ ከም ናህና ጸቕጢ እዩ ዘሎ። ግን እቲ ሓደ ምስ ገበረ፣ እቲ ሓደ ምስ ሰምዐ፣ እቲ ሓደ ዳርጋ ይኸይድ ነይሩ። ሓገዝ እውን ምድጋፍ ኣብ ውሽጢ እውን ነይሩ። እዚ ዳርጋ ኣብዚ ናህና ኣሎ ሕጂ ክትብሎ ብዙሕ ማለትሲ ዝኾነ ውዕዉዕ ነገር የለን። ነነጢርካ ስሕት ኢልካ ኣይኮነን። ስለዚ ህዝብና ኣብዚ ሕጂ እዋን ማለት ኣብ ዝሓለፈ ዓመት ንሕና ዝገበርናዮ እንታይ እዩ? መሬቱ ክሕረስ፣ ጀርዲኑ ክካየድ፣ ብዘይካ እቲ ሓደ ሓደ ጸገማት ናይ ነዳዲ ናይ ገለ ክንፈትሖ ዘይከኣልና፣ እቲ ካልእ ትራክተር ምምጻእ ድዩ፣ ሓገዛት ኣብ ከመይ እንታይ ናይ ጻህያያት ናይ ካልእ ወዘተ ከወግዱ ዝኽእሉ መንገዲ ምግባር ድዩ፣ ስትሪክትሊ ኣብ ማሲ ብጸቢብ ምስ መሬት ተጣቢቖም ስለ ዝነብሩ፣ ከመይ ከኣ መሬት ከኣ በቲ ዝመጸ ዝናብ ተኸታቲሎም ክሰርሑ፣ እዚኢታት ምስ ድኹዒ፣ ምስ ካልእ ዝምልከት፣ ምስ ሕርሻ ዝምልከት ስለ ዝኾነ፣ ኣብዚ ህዝቢ ብዙሕ ጸገማት ኣሎ ክትብል ኣይትኽእልን። ኣብዚ ዓመት እዚ፣ እቲ ቅድሚኡ ገለ ነይሩ። ምኽንያቱ፣ ኣብዚ እዋን እዚ ገለ ዓድታት እኹል ዝናብ ስለ ዘይነበረ ዝተተናኸፈ ኣይሰኣንን ይኸውን። ኣብቲ ካልእ ግን ብከምዚ ሕጂ ናይ ቅድም ንጥምቶ ዝነበርና ጸገም ከምኡ የለን። ከምኡ የለን። ብዙሕ ማለት እንታይ እዩ? ሸቂጡ፣ ነጊዱ፣ ወዘተ ክሰርሕ ዝግብኦ፣ ንኣብነት ኣብዚ ሰርቪስ ኢንዳስትሪ፣ ሆቴል፣ ባር ወዘተ ከምኡታት፣ እዚኢታት ክንብል ንኽእል ኢና። እቶም ኣብኡ ዝሰርሑ ዝነበሩ። እወ፣ እንተደይኮነ ኣብቲ ምኽፋት ናይ ኣገልግሎት እውን እንተኾነ፣ እቶም ዝኽፈቱስ ብዙሓት ምስ መግቢ ጥዕና ዝተኣሳሰረ ትካላት፣ ምስ መግቢ ማለት ዓይነት እኽሊ፣ ድኳናት፣ ሱፐርማርኬት ገለ ማለት እዩ። መሸጣ እኽሊ፣ ጥረታት ወዘተ፣ መሸጣ በርበረ፣ ቀመም ወዘተ። እዚኣቶም ሕጂ ኣብዚኣ ጥራይ 16 ዓይነት ብጥሙር ማለት እዩ። ሕርሻ ዝተኣሳሰር ትካላት ኩሉ ክሰርሕ ከም ዘለዎ፣ ምስ መጓዓዝያን ኢንዱስትሪን ዝተኣሳሰር ትካላት ከኣ መስናዓት ወዘተ ክሰርሓ፣ ምዕራይ ናይ ጎሚስታ ወዘተ ኩለን እዚአን ከምቲ ኣብ ኣስመራ ትርእይዎ ማለት እዩ። እዚኢታሲ ክፉት እዩ። ስለዚ እቲ ሰብ እቲ መሰረታዊ ዘድልዮ ነገራት ንማእቶት ንምፍራይ ክረክብ ስለ ዝጸንሐ ወይ ከዓ ክኽፈት ስለ ዝተፈቕደ ብዙሕ ዘጸግም ነገራት ኣብ ህይወት ኣሎ ክብል ኣይክእልን። ኣብ ዞባ ደቡብ እየ ዝሪኦ ዘለኹ። ምናልባት ሕጂ ጸኒሕና ዝዋርሕ ምስ ከደ እቲ ዘእተዎ እኽሊ ውሑድ እንተኾይኑ ንሱ ምስ ተወደአ እንታይ ይመጽእ ክንሪኦ ኢና ማለት እዩ። እንተደይኮነ ክሳብ ሕጂ ብዙሕ ዘጸግመና ነይሩ። እቲ ናህሩ ከዓ ብሓፈሻ እቲ ናይ መንፈስ ናይ ህዝብና ናይ ምድጋፍን ኣብ ሽግር ናይ ምስታፍ ንሓድሕድካ ናይ ምምላእን ዝነበረ፣ ሕጂ ብመጠኑ እቲ ሰብ ነብሱ ክኢሉ ዝሰርሕ ስለ ዘለዎን እቲ ደእተውዎ ካብ ጀርዲን ካብ እኽሊ ንክሽየጥ ናብ ከተማ ዝኸይድ ወዘተ፣ እዚ ከዓ ክነፍቅደሉ ይፍቀድ እዩ። እቲ ምንቅስቃስ ኣሎ። እወ። ኣብ ነፍሲ ወከፍ ምሸት ሲ ከባቢ 20፣ 25፣ 30 ዝኾና ማኪና ካብ ደቀምሓረ፣ ካብ ድባርዋ፣ ካብ እምኒ ሓይሊ፣ ካብ መንደፈራ ወዘተ፣ እዚኦም ኩለን ኣሕምልቲ፣ ፍረታት ሒዘን ካብ እንዳ ገርጊስ ሒዘታት ነስመራ ዝኣትዋ ዝፍቀደን ማካይን ብዙሓት እየን። ስለዚ እቶት ሲ ይኸይድ ኣሎ ማለት ንክብል ኢለ እየ። ሕራይ፣ ኣቶ ሃብተኣብ፣ ኣብዚ ቃለ መጠይቕና ክጥቀስ ኣለዎ ትብሎ ነጥብታት ወይ ርእይቶታት ለበዋ እንተለካ እቲ ዕድል ክንህበካ። ኣነ እንታይ እዩ ድብል ማለት ሲ ናትኩም ሕጂ ኣብ ከተማ ኣስመራ ዝግበር ዘሎ ኤክስ ቅኑዕ ጌጋ ገለ ዝብል ኣብኡ ከሎ ብስእላዊ መንገዲ ዘርኢ ዝምህር ነገራት ተርእዩ ኣለኹም። ግን ሓደ ሓደ ኣብ ጽርግያታት ኣብ መስመራት ምስቲ ማለት ፍቓድ ረኺብኩም ኣብነታዊ ዝኾነ ነገራት ክትረኽቡ ትቃለሱ። ዋላ ነዚ ሕጂ ኣነ ዝብሎ ዘለኹ ንቆጻጸርዎ ከምዚ ንገብር ገለ ንብሎ ዘለና ናትኩም ናጻ ዝኾነ ትዕዝብቲ ኣብ ሓፋሽ ክቐርበሉ ዝኽእል መንገዲ ክግበር ጽቡቕ መስለኒ። ምኽንያቱ ኣብ ገሊኡ እስቲ ዝበሃል ሲ ከምዚ እዎ ክኸውን ኣለዎ፣ ሰብ ክሓምም የብሉን፣ ምክልኻል ክህሉ ኣለዎ እንዳበለካ ኣስመራ ክኸይድ ተደልዩ ግን ንሱ ወይ ከዓ ክንቀሳቐስ ተደልዩ ግን ነቲ ሕጊ ጥሒስዎ ዝኸይድ ብዙሕ ሰብ ኣሎ። ሕጂ እሱን ሳዕቤኑን ወዘተ ንኣብነት ኣኼባታት ዘስዕብዎ ሽግር ወዘተ ንሕና ኣብዚ ብዙሕ ኢና ክንከላኸል ጸኒሕና። ብሰንኪ ብኣኼባ ምኻድ ግን ተታሒዞም ዝመጹ ከዓ ረኺብና ማለት እዩ። ኣብ ኣኼባ ኣብ እኩብ ኩሉ ዝሳተፎ ኩሉ ሕጂ ኣኼባ ይሰጋገር፣ ኣኼባ ኣይገበር ብዝጸበበ መንገዲ ምናልባት ናይ ኣርባዕተ ሓሙሽተ ሓለፍቲ ክግበር ይከኣል ይኸውን። ብዙሕ ሰብ ኣኪብካ ትገብሮ ትምህርቲ ክትገብር፣ ትሬኒንግ ክትገብር፣ ክትእክብ፣ ክትግምግም ኢልካ ኣብዚ እዋን እዚ ነቲ ሕማም ኢኻ ካብ ሓደ ዞባ ናብ ካልእ ትላብዖ። ስለዚ ከምዚ ዝኣምሰለ ኣብ ውሽጢ ኣስመራ እውን ከይተረፈ ኣብ ቀጽሪ ናይ ሚኒስትሪታት ኣኼባታት ትግበር፣ ገምጋም ይግበር እዩ። ነዚ ሕጂ ንሕና ብውልቅና ተኸላኺልና ኢና። ከምዚታት ገለ ገሊኦም ሚኒስትሪታት ጽኑዕ እዩ እቲ ኣተሓሕዞም እቲ ኣገባቦም ማለት እዩ። ስለዚ ኣነ ዝብል እንታይ እየ፣ ኣብ ምጽናዕ ናይዚ መምርሒታት እዚ፣ እቲ መምርሒታት ኣይኮነን ተሳኢኑ፣ ኣብ ምጽንዑ ኣብ ምርኣዩ የለን። ሕጂስ ደሓን ክስታይ ክኸውን እዩ ከምዚ ተገበርካስ ኖ ዋላ ሓንቲ ሕጂ ማጨሎት ትኸትካ ዋላ ከምዚ ተሓኪመ ክሓዊ ኣነ እንታይ ኣለኒ ኣብ ኤርትራ ሞት የለን ወዘተ። ዓብዪ ጥንቃቐ ኒ ዲስፕሊን ዝሓትት ሕማም እዩ እዚ። ብልዕሊ ኩሉ ዲስፕሊን። እወ ካልእ ሸለል ደይብላ ዲስፕሊን እንድሕሪ ሸለል ኢልካ ከም ብገለ እያ መፅያ ትባርዓካ። ስለዚ እዚ ኣብ ህዝብና ከመይ ኢሉ ፅፍፍ ዝበለ ሰላኺ ማለት ናይ ብሓቂ ኣብ ኣእምሮ ናይ ሰብ ክኣቱ ዝኽእል ኣብነታዊ ነገራት ዝሓዘ ወይ ክሊፕስ ዝሓዘ ነገራት ከምኡታት ኣብነት ዘለዎ ዋላ እዚ ትገብርዎ ተዋስኦ እቶም ክኢላታት ናይ ባህሊ ዘለዉ ናይ ብሓቂ እቶም ዓበይቲ እቶም ናይ ቀደም ኣዝዮም ክስታይ ዝገብሩ ነዚ ፈጠራታት ከም ዝገብሩ ብቋንቋ ናይ ገጠር፣ ብቋንቋ ናይ ከተማ፣ ብቋንቋ ናይ ተማሃራይ፣ ብቋንቋ ናይ ዓበይ ንእሽቶ ክገብሩ ዝኽእሉ ጌርካ ናይ ብሓቂ ውሕድ ኣሎ የለን ኣይረአን እዩ ዘሎ። እዘን መምርሒ ምስ መጻየን ሕጂ ቆቁሩብ ዝኸይድ ዘሎ ፍጹም ከዕርፍ የብሉ። ኣዝዩ ኣገዳሲ እዩ። እሱ ንባዕሉ እንዳማዕበለ እንዳማዕበለ ክኸይድ ኣለዎ። ስለዚ ከምኡ እንተዝኸውን እዚኣ እታ ክብሎ ዝኽእል እምበር ብዛዕባ ንሕና በቲ ዘለና ዓቕሚ ንቃለስ ኣለና። ንስኹም ከዓ በቲ ናትኩም ክእለት ንሕና ዘይንኽእሎ ክትሕግዙና ከዓ ኣዝዩ ኣገዳሲ እዩ። ሕራይ፣ ክቡር ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን፣ ንሎሚ ነዚ ኣዳሊናዮ ዝነበርና ሕቶታት ተቐቢልካ ዝሃብካና መግለጽን መብርህን ምኽርን ብስም ሰማዕትን ተኸታተልትን ድምፂ ሓፋሽ ኣዚና ነመስግነካ። የቐንየልና።